እታ ክሳድካ ክቕንጥባ እየ ኣነ። እታ ክሳድካ ክቕንጥባ እየ፣ እታ ክሳድ ትፃረፍ ትውዕል። ከምዛ ገረ ግምጥ ከብለካ፣ ኮፍ ከብለካ፣ ባዕለይ ከረዳእካ፣ ክግምጥለካ፣ ከልዕለካ። እዚ ዓይነት ረሳሕ እዩ ሳዚ። እዚ ሓወይ ሽሙ፣ ሓወይ ሽሙ፣ ሓወይ ሽሙ። ዝውክላ ፍቕሪ መንእሰይ እማ ፍቕሪ ምግባኣ። ባልታዘር ከምዚ ገይሩ ኣጎንቢሱ እንዳገበረ እንከሎ ኣብ ቪድዮታት ሰብ ሓዳርን ገለን ኣብ ቪድዮታት ወፂኤን ዋላ ሓንቲ ዝገበሮ የለን። ንስኽን ሓበሻ ግን ኩሉ ግዜ ንነብስኽን ክትኮና ዘይትኽእላ፣ በቃ ቪድዮ ሒዝለ እዩ፣ መኽሕነቕ እዩ፣ ፀፍሪ ይሰደሉ። ኣሚነሉ ኣይኮነን ንብረተይ ዕንጨይቲ እንዳኣተኹ ዋላ ክሰደሉ ይኽእል እዩ። ዋየ ናበይ ኢና ንኸዶ እንደው? Yo, what's up? ሰላም ሰላም ኩለኹም ኣብ መላእ ዓለም ትርከቡ ኣሕዋተይ። ኣነ በረከት ይበሃል። ሎማዓንቲ ሒዘልኩም መጻኹ ቪድዮታት ብጣዕሚ ዘስሕቑን ዘዘናግዑን እዮም። ባልታዘር ከምዚ ገይሩ ኣጎንቢሱ እንዳገበረ እንከሎ ኣብ ቪድዮ ኣሚነሉ ኣይኮነን ንብረተይ ዕንጨይቲ እንዳኣተኹ ዋላ ክሰደሉ ይኽእል እዩ። ከምኡ እውን ወዲ ኣይትፃረፍኒ፣ ንዓይ ፍጫ ከይጠውየኪ በዚ ገይረ ኣይ ንስኻ ተረዳእካ፣ ህይወት ዝበሃል የብልካ፣ ጓሓፍ ኢኻ፣ ተረዲእካ? ከምዚኦም መሳሰሉ ቪድዮታት ሒዘ መፂአ እኒኹ። ኣብዛ ሎማዓንቲ ቪድዮና እዚኦም ኩሎም ንርኢ ኢና። ሓደሽቲ ቤተሰብ ዝኾንኩም ሰብስክራይብ፣ ላይክ፣ ሼር ምግባር እዚ ቻናል እዚ ነዕብዮ። ምሳይ የፅንሑ። ዘምሒሩ ሰምዕ ሰምዕ ብኣጋር ዘይወረዶ እንዳኣሉ፣ ዘይወረዶ እንዳኣሉ፣ ዘይወረዶ እንዳኣሉ። እዚ ትሪእዎ ዘለኹም ሓውና መቸም ኣብ ዝሓለፈ ዘኪርኩሞ ኣለኹም። እዛ ኣመና ጓል ጠሊማቶ፣ ብዙሕ ገንዘብ፣ ብዙሕ ነገር ከሲሩ፣ ብጣዕሚ ዝሕዝን ገለ ኣብ ዝብል ዜና ቀሪቡ ነይሩ ማለት እዩ። ብዙሕ ሰብ ድማ በቲ ጉዳይ ሓሪቑ ነናቱ ርእይቶ፣ ነናቱ ሓሳብ ይህብ ነይሩ። ሎሚ ኣብ ዝገበሮ ኢንተርቪው ካብ ዝተዛረባ ሓጻር ክጋብዘኩም፣ ካብኣ ድማ ንመሃር። ኮመንታት ርኢ፣ ቅተላ፣ ሕረዳ ምናም እዚ ንዓይ ኣይጥቀመሉ። ብስሩ በፍጹም ተኣምር ኣይሓስብ። እዚ ተጸጊዕካ ዝጽሕፍዎ ኣለዉ። በቃ ጸላእቲ እዮም እዚኦም፣ ናይ ከም ጸላእቲ ገይረ ዝወስዶም። ምኽንያቱ ልዚኣ ቀቲለሲ እንታይ እዩ? እንታይ እዩ ትትርፎ? ኣነ ኢለ ከስሮ ኣለኹ። ንሳቶም ኣይእሰሩለይ። ምኽንያቱ ኣነ ደው እንተ ኢለ ብጥዕናይ ብሰላማ ኮይነ ልዕሊኣ እውን ከጥርዮ ይኽእል እየ። እቲ ገንዘብ ንዓይ ሰሪሐዮ እምበር ኣይሰርሐኒ። ኣነ እቲ ዝጽበዮ ካብ ማንም፣ ማንም፣ ማንም ክመሃረሉ፣ በቃ ትሕትና ገይረሉ ማንም ክላዘብ ዝኽእል ማለት እዩ። ካባይ ተምሃሩ፣ ካባይ ክመሃሩ ኣለዎ። ስለዚ ዘጋጠመ ጥልመት የጋጥምኩም፣ ነቲ ሕማቕ ዝገበረ ንኣምላኽ ኣሕሊፍኩም ሃብዎ፣ ኣቦይ እዝጊ ባዕሉ ክፈርዶ እዩ። እስኹም ድማ፣ ንስኽን ድማ ንዝበደለ ባዕሉ ፈልጥ ብምባል ንናይ ጽባሕ ጸሓይ ክተስተማቕሩ ብተስፋ ብዓቕሊ ንኹሉ ነገር ክትሓልፍዎ ክትክእሉ ኣለኩም። ካብ ከም ምሳሌ ክትመሃሩ ኣለኩም። ኣየሳእነና። ጋዜጠኛ ንሽነሽ ካብ ሃገረ ጀርመን የቐንየለይ። ሰነፋት ኬንክን ክንበር ካብ ምስላ ወዲ ረዛንሲ ባልታዘር ከምዚ ገይሩ ኣጎንቢሱ እንዳገበረ እንከሎ ኣብ ቪድዮታት ሰብ ሓዳርን ገለን ኣብ ቪድዮታት ወፂኤን ዋላ ሓንቲ ዝገበሮ የለን። ምንም በቃ ኩርዕ ኢለን ገለመለ ናብረአን ይነብራ። ተረዲእኹም? እስኽን ሓበሻ ግን ኩሉ ግዜ ንነብስኽን ክትኮና ዘይትኽእላ፣ በቃ ቪድዮ ሒዝለ እዩ፣ መኽሕነቕ እዩ፣ ፅፍረ የሰደሉን ከይትግረም፣ ፅፍረ የሰደሉን። ኣነ ንዝኣመን ኩሉ ነገር ከዓ ኩሉ ግዜ ዝመውት ኣነ ተኣሚነሉ ኣይኮነን ንብረተይ ዕንጨይቲ እንዳኣተኹ ዋላ ክሰደሉ ይኽእል እዩ። ጥራሕ ርእሰይ ይእመነሉ። ትዕድሚኤን ኣብ ሱሳንታችን ከ ከምዘን ቆልዑ ማቲታ ትልከ መሳትዮም ምስ ኣቦይ መልኣከ ዕድመ ተሓተትካስ ቤንትችንከ ጸጽብቑ ንጓል ቤንትችንከ ጸጽብቑ ንቤንትችንከ ጸጽብቑ ንቤንቲ ሓሙሽተ ጸጽብቑ ንቤንትችንከ ዋና ገዛይ እንታይ በሃሊት ነብሳ ንቕድሚት ዕድሚኣ ድሕሪት ጋሻ ክትበኣስ ገለ ኣይደሊን እየ ኣነ። ግን ክትምርዓዉ ከለኹም ሕጂ ኣነ ቀዳማይ እቲ ተመርዒኻ ምፍታሕ እዩ ዝኸፍአ ኣብ ዓለም። ብሰማይ ዋላ ሓጢኣት ስጋብ ሕጂ። ተመርዒኻ ምፍታሕ። ምፍታሕ ሓጢኣት እዩ ስጋብ ሕጂ። ከምዚ ባዕሉ ዝሰርሖ ሰብ እዩ። ከም ፍታሕ እዩ ደኣ እምበር ከምዚ ክትፈላለ የብልካን ቃል ኪዳን ድሕሪ ሰዓታት እያ። መጽሓፍ ቅዱስ ይብላ። እወ፣ ናይ መወዳእታ ኢልካ ኣሚንካ ክትምርዓው ኣለካ። ከምኡ ደስ ዝብለና ኣነ። ሓንሳ ሓንሳብ ኲናት እኮ ጥዑይ ገይሩ እዩ ዝምህረካ፣ ትፈልጥ ዲኻ? እወ። ኣነ እኒሀ ኣለኹኻ። ተማሂረ ሕጅስ ንሰብ እረድእ ኣለኹ። ከይተመርዓኻ እንዲኻ እሞ ተረድእ ርሑስ ሬስ። እንኳዕ ኣይተመርዓኹ። ተትምርዖ ከ ደሓር ምስ ኣምላኽን ምስ ሰብን ክበኣስ? ምስ ቤተሰባን ገለን እኮ እየ ክበኣስ ሓሲበ ማለት እኮ እዩ። ራእይ ድሕር ደይ ናትካ ኣይናትካን እዩ ኩሉ ግዜ። ሕጂ ከ መደብ ኣለካ ዶ ክትምርዖ? እንታይ መደበይ? ናይ መርዓ መሊእኻ ግዲ ክትጸድቕ። ሕጂ ደኣ ምራይ እንዶ ክነግረካ። ብመሬት ተፈቲነ፣ ናብ ሰማይ ተባሂለ፣ ኣብ መንግስተ ሰማይ ድዩ ገሃነብ ገለ መለ እንታይ ኢለ ኣሚነ እያ ክትምርዓወኒ እሞ እዛ ሓዳሽ ከ? ጽቡቕ ነገርካ ነብስኻ። ኤልኦቭ ኸ ንገርመካ፣ ኤልኦቭ ንሕርሱን ተረስዓይ። ድሮ እኮ ረሲዐ ሕጂ። ናብ ካልእ ገማገማ ኣለኹ ድሮ እኮ። ስማዕ እንዶ ኣፌ፣ ደቂ ሰራየሲ ባዕልኻሲ ሰፍላላት እዮም፣ ሓንካሳት እዮም ትብል ኔርካ። እንዳ ምስ ኩዕሾ ክጎዩ እዮም፣ እንዳ ንሕር ከምኡ ኮይኖም። ዋ። ዓዲ ኣቦና ኣብቲ ገጠራጥር ዝነብር እዩ፣ ከቕርብ ሰልፈፍ ዝብሉ። ዋ፣ ናይ ሰበረ እኳ ድዩ? ኣነ ዳ ኩሎም ሓደ እዮም ዝመስሉኒ ነይሮም። ከድ ኣይኮነን። ኣበይ እያ መሲልካ እዚኣ ቁሩብተይ? ኣብ ኩደ ፈላሲ፣ ደርዓንቶ፣ ቅዳ ሓየላ፣ እዛ ዲበዛና፣ ዓዳ ዓዳ፣ እዚኣ ዓዳ ዓዳ፣ ገለመለ፣ ዝባን ዑና፣ ቁሩብ ሸዊት ብልዕ፣ ንሰቦ ጥዋዕ፣ ብሎም እኮ ደሞ ነይሩ፣ ዲበዛና ክትብ ዘብሎ ኣቦይ ሓንካስ፣ ሓንካስ፣ ሓንካስ ይብሎ። ደሓን እያ፣ ደሓን፣ ሓቅኻ፣ ሓቅኻ ይብሎ ነይሩ። ኣያ ተኽለ፣ ወደቦይ ተኽለ ትፈልጥዎ እንተኾይኑ ኮይኑ፣ ወደሞና እዩ ንዓና። ኣውደ ኣመት ከማን ኣየብልን ምሽክናይ። እንቋዕ ኣብ ይመጽእ። ናብራ 2017 ወርሓዊ ደሞዝ 6000፣ 1 ኪሎ ሽጉርቲ 200 ቅርሺ፣ 1 ኪሎ ኮሚደረ 100 ቅርሺ፣ 1 ሊትሮ ዘይቲ 500፣ ገዛ ክራይ 5000፣ ትራንስፖርት 500፣ ክዳንን ጫማን 6000፣ ድምር ተሓኒቕካ ሞት። ንዕኡ ስለ ዝኽተልዎ እዮም። ከምዚ ዴቭ ሕጂ፣ ዴቭ ዳዊት ምሻሎ ኢኻ፣ ዳዊት ዝበሃል ወዲ። ማራ ገርሂ፣ ተረዲኽኒ? ማራ ገርሂ፣ ጻዕዳ፣ ኩሉ ነገር። ኣንጻር ናቱ ኸኣ፣ እታ ሓንቲ ጓል ከኣ ካካያ። ያ፣ ሕጂ ምስኪን እያ። ከም ናቶም ክኾኑ ዝደልዩ ብዙሓት ሰባት ከኣ ይመጹ ኣለዉ፣ ንርኢ ኣለና። ብምሉኦም ተተሓሒዞም ብቃሬዛ ክወጹ እዮም ካብዚ ቲክቶክ፣ ፍሉጥ እዩ፣ ግጡም እዩ። ሓበታ። እ? ብሩረይ፣ ናፊቐካ እንደ ጸኒሐ። እንታይ፣ ኣይትደርበሺ ብሩ። ሓሳብ ከይኮኒ። ና፣ ኣነ ይሕስወክኒ። ፌክ ላቭ ኣይፈቱን እየ፣ ፌክ ሰብ ከኣ ኣይፈቱን እየ። ዋ፣ ሓንቲ ግዜ እየ ዝነብር፣ ሓንቲ ግዜ እየ ዝኸብር፣ ተረዲኽኒ? ኣነ ፌክ እየ? እ? ፌክ እየ ኣነ? ፌክ እየ። ደይ ኣነ? ህይወት ኣለኪ። ና፣ ና፣ ና። የብለይ ማለት እዩ። ናይ ህይወት ኣለኪ፣ ተረዲእክኒ? ያ። ፍቕሪ እኮ ክፉእ መዓት እዩ። ጥዕም መዓት እዩ። ኣደይ ትሙት ጥዕም መዓት እዩ። ያ፣ ንስኻ፣ ኣነ ኣፍቂረ፣ ንስኻ ዘይተፍቅረኒ ኮንካ እዩ ሕማም እምበር፣ ኣነ ስጋ። ናይ እሞ ፍቕሪ ከም ፍቕሪ ዝጥዕም ነገር ከም ፍቕሪ ዝጥዕም የለን። ፍቕሪ ማለት ቅሳነት። እሞ ፍቕሪ ጥዕም እንድዩ። ሕጂ ንኣብነት ኣነ ንዓኻ ኣፍቂረካ፣ እዚ ኣነ ሳክት እዩ። ሕጂ ኣይትፈልጥንን ኢኺ፣ ንዓይ ሕማቕ እዩ። ኣይትፈልጥንን ኢኺ። ስለዚ ከተፍቅርኒ ኣይትኽእልን ኢኺ። ንኣብነት፣ ዋ። ያ። ንኣብነት እብለካ ኣለኹ። ብንኣብነት ዝመጽእ ፍቕሪ የለን፣ ተረዲእክኒ? ማዕረግ እዩ። ብንኣብነት ዝመጽእ ፍቕሪ የለን። ኣነ ሕጂ ንልበይ እየ ዝሪኣ። ማራ እየ ዝፈትዋ ንልበይ። ክትጉደእኒ ይደሊ እየ። ዋጋ ዕዳጋ ክእትዋ ይደሊ። መዓት እኳ ንዕዳኻ ስጋ። እያ ንልበይ ሲ ኣብ ዋጋ ዕዳጋ ክእትዋ ይደልን። ኣብ ዘይከውን ነገር ሲ ይኸውን ኢለ ክእምና ኣይደልን እያ። ሕጂ ንስኺ ኣይትኾንን ኢኺ፣ ተረዲእክኒ? እንታይ ኣይትኾንን? ኣይትኾንን ኢኺ ንስኺ። ኣብ ናተይ ፍቕሪ ቦታ፣ ኣብ ናተይ ቦታ ናይ ፍቕሪ ፈጺምኪ ክትኣትዊ ኣይትኽእልን። እንተኾይነ? ያ፣ ፌክ እዩ፣ ተረዲእክኒ? ኣይፈልጠክን እየ፣ ኣይትፈልጥንን ኢኺ። ሓራይ ንፋቕር ኢልክኒ፣ ምስ ድንግልኪ ተዘይጸኒሕክኒ እንታይ ክገብረለይ እዩ ንዓይ ፍቕሪ? ተፍቅርዮ ሰብ ኣለኪ። ዋይ። ዋይ ኣይኮነን እምበር፣ ጀሪድካ፣ ጀሪድካ መዕረፊ ነፈርቲ እያ። እንግሊዝ ጋንታ ገብረልካ? እንታይ ይገብረልካ? ገና እሞ ሰለስተ ኣፍቂርክ ደኣ እንታይ ክገብር እየ ኣነ ሪጋ ክሕዞ? ተዋንዶ ምስ ፍቕሪ ተወዳድሮም። ፍቕሪ ሳቅርትም። እንታይ ምስ ፍቕሪ ተወዳድሮ? ምስ ምንታይ ኢና ክወዳድሮ? ኣነ ዘየፍቅራ ተኮይና ንጓል ኮሎ ገይና እየ ዝነግራ፣ የፍቅረክ። ክንሰርቕ ተኮይና ግን ኮንትራክት ክንፍርም ኣለና። ንስረቕ እያ ጉዳይ። ንዓይ ኣፍቂርካ እሞ ንፍቃሪ ሰብ ፈልጠኒ ንዓይ ይፈልጠኒ። ኣነ ክሰርቕ ተኮይነ ሰርቕ ኣለኹ እየ ዝብል፣ ከፍቅር ተኮይነ ከዓ ፍቅር ኣለኹ። ጉዳይ ኣይኮን። ኣፍቅረኒ። ኣፍቅረኒ። መስዋእቲ ክፈል። ከመይ? ከመይ ክፈል? ንጓል ግን ንዝረኣየታ ፍቕሪ ዝሕዛ ካብ መጀመርያ። ንዝረኣየቶ ወዲ ኸ ፍቕሪ ይሕዛ? ወዲ መልክዕ እንተለዎ ገለ ጓል እንተሪኣ ወይ ገንዘብ ፍቕሪ እያ ዝሕዛ። መልክዕ ወይ ገንዘብ ተሪኣ ጥራሕ እዩ? እዋ፣ ማለት ካሊእ ዋላ ሓንቲ የብላን። ግን ወዲ ደሓን እዩ። ወዲ ይዘውር ስለ ዝኾነ ጸገም ብዙሕ ኣይሕዙን። ወላ ኣነ ሕጂ ንነፍሰይ 60 ገለ ዓመት ገይረ ኣለኹ። ፍቕሪ ዝበሃል ሒዙኒ ኣይፈልጥን። ፍቕሪ ዝበሃል ኣነ ኣይፈልጥን እየ። መጀመርያ ካብኣኹም ዝሰምዖ ኣለኹ። ካብዚኦም ናይ እሽተ ሕጂ ይዛረብ። ኦ፣ ሕራይ። ኣፍቂርኪ ትፈልጢ? ኣሃ፣ ጸግሻ። ኣሎ። ቆጊ። ማራ። ንኣኽሱም ይኸደ ኣለኹ ንሕዳር ጽዮን። ዋይ፣ እኒኻ ዶ ጓል? ኣኽሱም ከ ኢኻ እኒኻ? ኣኽሱም እየ እኒኹ። እዋ፣ ኣኽሱም እኒኻ? እሞ ክምለስ። ከይተመለስ እወ። ደጓል፣ ኪድ። ሰላም ሰላም ቤተሰብ፣ እንኳዕ ንበዓል ሕዳር ጽዮን ብሰላም ኣብጽሐኩም ኣብጽሐና። ሕዳር ጽዮን ካብቶም ዓበይቲ በዓላት ብፍሉይ መልክዑ ዝኽበር ዓብዪ በዓል እዩ። እሞ እዛ ጥንታዊትን ታሪኻዊትን ጽላተ ሙሴ ዝሓቖፈት ከተማ ኣኽሱም ጋሻ ንምቕባል ተዳልያ ትርከብ። እሞ ቤተሰብ ኩልና መጺና ናይ እመቤታችን በረከት ተኻፈልቲ ንኹን። ካብ ውሽጢ ዓድን ወጻኢን እትመጹ ፋሚሊ ኸዓ ሰላም ሰናይ ጉዕዞ። ዘረባ ትዛረብ ኣላ ማሚ ንገርያ። ኦኬ፣ ኣነ በዚ ኣሎ ምራን፣ በዚ ኣሎ በትሪ፣ ኣብዚ ኣሲረ ይቕጥቅጣ እየ። ኦኬ፣ ቅጥቅጠኪ እየ ኣነ። ኣብኣ ትረኽባ ዘጻውተካ ኸኣ ትስእን። ኖ ኖ፣ ርብቃ ሓፍተይ ኣላ፣ ኣስገደት ሓፍተይ ኣላ፣ ምስአን ይጻወት። እስኺ ንእሽተይ ኢኺ፣ ቆልዓ ኢኺ። ኦኬ፣ ኣነ ምስአን ይጻወት። እወይ ትደልያን ኢኻ። በዓል ርብቃ ኣለዋኻ ኣብ ደስ ዝበለካ ክወስዳኻ እየ። ያ ያ ማሚ፣ ኣስገደት ሓፍተይ ሰብኣይ ኣለዋ፣ ተመርዕያ እያ። ኣበይ ኣሎ ሰብኣያ? ኣነ ይላለዮ። ሓወይ ይብሎ፣ ሰብኣይ ሓፍተይ፣ ሰብኣይ ሓፍቲ ይብሎ፣ ይላለዮ። ኣበይ ኣሎ? ዋይ፣ እስኻስ ብነብስኻ ጉዳም ኢኻ። ኣቲ ቢል ጓለይ፣ ሓዉ ከም ነብሱ ለባም እዩ። ያ ያ፣ ለባም ለባም። ዋ፣ ኣቲ ቆልዓ እንታይ ኮንክዮ? ሃይ፣ እንታይ ኮንክዮ ንገርኒ። መን እያ ኣብቲ እንዳ ሓሰር ኣላ እንደ ኢለዮ? ኣቲ ርግምቲ፣ ደቂስ ዝነበረ ዘረባ ክተበራብርለይ። ክሳዳ ሰዓምያ እስኪ ሰዓማ ዋላ። ኣብኡ ኣዝዩ ረሳሕ። ኣብኡ ክስእለክን ሽዑ ፖስት ፊሊ፣ ዋይ፣ ፊሊ ዓይነይ መፂኡ፣ ኣበለ ፊሊ ወደይ። ንዓሞ ፊሊ ዓይነይ ደልየካ ኣለኹ። ኣንታ ጎረረይ እንዲሕምኒ። ኣንታ ጎረረይ ሕምኒ ካልእ እንቀረኻ፣ ኣይ። ፊሊ፣ ፊሊ ናተይ፣ ኣነ ኻን ካልእ ይመስል። ፊሊ ዓይነይ። ምስ ፊሊ ሓዛ ክንራስ ኣንተ እንታይ መሲላ መፅአ እዚኣ ወኻርያ። ኣርሲተ ኣኽሊ፣ ብኣርሲቱ ምፃኒ። እዚአን ዝጣዕመ ሰንገለ እየን። ኣጆኺ፣ እወ። ኣታ ኣፌ ሓውላል፣ ጠንባሪኻ ባጢልካ እንዶ ጥውቕ። ወዲ ተረዋይ፣ እንታ ወዲ ረሳሕ፣ ኣበዴኻ ሓባል ትብለኒ ወዲ ሓባል፣ እንታ ኣዴኻ ወዲ ሰበይቲ፣ ኣንታ ምጻእካ ኣብኒ ወዲ ርግምቲ፣ ዋ፣ ወዲ ተረዋይ። እንታ ኣዴኻ። ኣብነት ሓንቲ ሓደ ሰብ ንሓንቲ ኣፍቃሪቱ ዝነበረት ናይ ነዊሕ ዓመት ፍልልይ ገይሮም ፕሮሰስ ገይሩ ከእትዋ ኢሉ ብዙሕ ነገር ክፍትን ይኽእል እዩ። እዚኣ ሰብ እዚኣ ኣብቲ ንሳ ትነብሮ ነበረት ቦታ ዝተፈላለየ ሓድሽ ኣፍቃሪ ሒዛ ድያ ወይ እውን ነቲ ናትካ ቦታ ዝትክእ ረኺባ ድያ ክጠልመካ ትኽእል እያ። እዚ ምስ ዘጋጥም ግን እንታይ ኢኻ ኣሕሊፍካላ ዘለኻ እዚኣ ሰብ እዚኣ? ኦኬ፣ ፍቕሪ እዩ፣ ልብታትካ ተሰማሚረን ጸኒሐን፣ ካልእ ነቲ ናትካ ቦታ ዝትክእ ሰብ ምስ ትመጽእ ግን ንስኻ እንታይ ኢኻ ትውስን ዘለኻ? እንታይ ኢኻ ኣሕሊፍካላ? ናይ ኤውሮጳ መእተዊ ድዩ ገንዘብ ድዩ ኣሕሊፍካላ? ገንዘብ ንስኻ ሰሪሕካ ኣምጺእካዮ። ነዚ ገንዘብ እዚ ንስኻ ክትጥቆ ትኽእል ኢኻ። በዚ ዘጋጠመካ እዚ ናይ ፍቕሪ ጉዳያት ግን ንስኻ ኣደዳ ናብ ካልእ፣ ንኣብነት ብኸምኡ ብፍቕሪ ተሳዒሮም ኣብ ብዙሕ ወልፍታት ዝኣትዉ ኣለዉ። ብኸምኡ ተሳዒሮም ኣብ ዝተፈላለየ ሓደጋ ውሳነ ዝኣትዉ ኣለዉ። ወይ እውን ሕነ ንምፍታይ ተባሂሉ እውን ነዋልድ ኣደዳ ዘሳቐ ነገራትን ንኣብነት ክሳብ ሕማም ምልባድ እንዳኣትዉ እውን ኣለዉ። ነዚ ግን ንምንታይ ኢኻ ክትቀውም? ንሳ ናታ ህይወት መሪጻ ኣላ። የስ፣ ከቢድ ክኸውን ይኽእል እዩ። ብብዙሕ ምኽንያታት ክኸውን ይኽእል እዩ። ስለዚ ነዚኣ ሰብ እዚኣ ረሲዕካ ናብቲ ንቡር ህይወትካ ክትገብር ግን ንኣብነት ንፈጣሪኻ ምምስጋን ድዩ ወይ ቤት ጸሎት ከይድካ ኣብ ትኣምነሉ ናትካ እምነት ማለት እዩ፣ ምስ ናትካ ፈጣሪ ትብሎ ወይ እውን ምስ ናትካ መቕርብ ኣባት ነፍሲ ድዩ ገለ ሽግርካ እናተኻፈልካ ካብ ውሽጥኻ ኣውፂኻ ናፃ ንኽትከውን ማለት እዩ። ወይ ብኻልእ ብስፖርታዊ ንጥፈታት ድዩ ወይ ብሙዚቃ ድዩ ንዓኻ ሪፍሬሽ ክገብረካ ዝኽእል። ኣነ ከም ተመራፂ ገይረ ዝሓስቦ ኸዓ ካብቲ ንሳ ትነብረሉ ፍልይ ኢልካ ኣብ ዝሓሸ ቦታ፣ ሓድሽ ቦታ እንተኾይኑ ኸዓ ተመራፂ እዩ። እምበርከስ ናትና ማይንድ ሪፍሬሽ ናይ ምዃን ክሳይ ስለ ዘለዎ። ስለዚ ብኸምዚ ዓይነት መንገድታት ጌርካ እቲ ናትካ ህይወት ሪሳይክል ክትገብሮ ተለካ ወይ እውን እቲ ናትካ ህይወት ዳግመ ሓዲስካ ንዓኻ ትመስል ሰብ ክትረክብ ትኽእል ኢኻ ዝብል እምነት ኣለኒ። ኣርባዕተ ዓይነት ሰባት እዮም ዘለዉ። ካብ ፍልጠት ነፃ ዝኾኑ ሰባት ክፃረፉ እዮም ዝውዕሉ። እዚኦም ኣብ ዝኾነ ቦታ ክትረኽብዎም ትኽእሉ እዮም። ንእሽተይ ፍልጠት ዘለዎም ሰባት ከዓኒ መታን ፍልጠቶም ከርእዩ ክካትዑ እዮም ዝውዕሉ። ክካትዑ እዮም ዝውዕሉ። በቃ ምስ ዝረኸብዎ ሰብ ክካትዑ፣ ፍልጠቶም መታን ንኸርእዩ። ብዙሕ ፍልጠት ዘለዎም ሰባት ከዓ ተረዲኦም ከረድኡ እዮም ዝፍትኑ። ጥበበኛታት ዝኾኑ ሰባት ግን ክሳብ ትሓቶም ኣይዛረቡን እዮም። እቲ ምንታይ ብዙሕ ሰብ እቲ ፍልጠቱ ከርእዩ ደኣ እዩ ዝፍትን እምበር ሓድሽ ፍልጠት ንኽፈልጥ ድሉው ከም ዘይኮነ ስለ ዝፈልጡ ክሳብ ትሓቶም ጸጥ ኢሎም እዮም ዝሰምዑኻ። ምስ ሓተትካዮም ግን ንዓኻ ዝኸውን መልሲ እዮም ዝምልሱ። ኣየኖት ሰባት እዮም? ኣየኖት ዓይነት ሰባት እዮም ብዙሕ ግዜ ዘጋጥሙኹም ዘለዉ? እዞም ቀዳማይ ዘለዉ ድዮም? ካልኣይ፣ ሳልሳይ፣ ራብዓይ? ኣብ ኮመንት ሴክሽን ኣቕምጡለይ። ናብ ካልኦት ከዓ ሸር ግበርዋ። I love you all. Peace and love. ዝኾነ ሓገዝ ናይ ቴራፒ ኦር ናይ ሂሊንግ ኣገልግሎት ተደሊኹም ኣብ ኢንስታግራም ቮይስ መሰጅ ስደዱለይ። See you guys. ኣንታ እዛ ደፋር እንታይ ድያ ኢላትኒ? ልብኻ ከይሰብረካስ ንፈላለ። እዋ ልበይ ደኣ ሕምሽሽ እበር። እንኳዕ እግረይ ኣይሰበርክን እምበር ብምንታይ ገይረ ክኸይድ እግረይ ተትሰብርኒ? ሰብ ደኣ ብሳምቡኡ ከማን ይሓስብ ኣሎ። ዋይ። ንስኻ ዲኻ መምህር? እወ። ንስኻስ? መን ኮንካ ኢኻ ንወደይ ዓሻ ደንቆሮ ኢልካዮ? ኣይ ሕዚ ደንቆሮ። ኣንታ ደጊምዎ። እቲ ወደይስ ዓሻ ደንቆሮ እዩ? ጽንሑ እንዶ ከርእየኩም። ንዓስከ። ንዓስከታ፣ ንዓ ጽዋዕታ። ና። መጺኡኒ። ኦኬ። ንዓስከ። ኦፊስ ተሃልየ ርኢኻና። የለኻን ቲቸር። ርኢኹሞ ዶ ናይ ወድኹም ዕሽነት? ኣብዚ እንዳሃለኹ ኦፊስ ክርኢ ንኸይድ። እዋ፣ ኣንታ ደንቆሮ! ኦፊስ ተሰኣንካዮስ ላይብረሪ እንዴት ትደልዮ? ሓወይ ሽሙ። ካሜራማን ሓፍተይ ሽማ። Thank you. ኣሕዋት ዕለት ፍቕሪ ኣሎ ድዩ ዝውክላ? ፍቕሪ መንእሰይማ ፍቕሪ ዕምት ብኣካላ። ከምኡ ዶ ኣይኮነን ከምኡ ፍቕሪ። እታ ክሳድካ ክቕንጥባ እየ ኣነ። እታ ክሳድካ ክቕንጥባ እየ እታ ክሳድካ። ንዓይ ከይትደፍረኒ። ስምዓኒ። ቁንጡብ። ዋ፣ ንዓይ ከይዛረበኒ። ከይቅንጥባ እታ ክሳድካ ረሳሕ። ዒባ ዓንጓር ዘርባቢ። በቃ ስሒቦምኒ፣ ኮምቢ ስሒቦምኒ፣ ገዛ ይዘውረኒ ኣሎ። ኣስሒቦምኒ። ፋራ፣ ፋራ ወንፋራ፣ እንታይ ትፈልጥ ምስሓብ እንገለ? ናይ ድሕሪት ከዓ ወስደላ ይረእይዎ ከዓ። ከምዚ ገይሩ ይገብረልኩም ኣሎ። ናይ ድሕሪት ወስደላ። ከባቢ ይሪ፣ ከባቢ ይሪ። ከተገርሃኒ፣ ዕላል ዕሊልካ ከተገርሃኒ ደሊኻ። ከባቢ ይሪ ኣነ። ሃዳም እኮ፣ ሕጂ ሲ ኣብ ምጽእ ተዝብሎ ነይረ፣ ኣነ ሲ መሃደመ ነይሩ። ክንደይ ኪሎ ሜተር መሃደመ ነይሩ፣ ጋይስ? ኣብ ምጽእ ተዝብሎ ነይሩ፣ መሃደመ። ዒባ፣ ዒባ ወድ ዒባ፣ ዘርባቢ፣ ሃዳሚ ወድ ሃዳሚ። ኣብኣ ኮንካ ኣብ ባራት ኪድ፣ ሓቀኛ ትኾንካ ኣብ ባር ኪድ። ሓቀኛ ትኾንካ ኣብ ዲስኮታት ኪድ። ኣብኡ ኣለዉኻ መንእሰይ ኣብኡ ኮይንካ ተባስ። 24 ሰዓት ሰባት ትጻረፍ ትውዕል። ከምዛ ገረ ግብጢ ከብለካ፣ ኮፍ ከብለካ፣ ባዕለይ ከረዳእካ፣ ክግምጥለካ፣ ከልዕለካ። እዚ ዓይነት ረሳሕ እዩ እዚ። ሰብ ገብረካ፣ ወዲ ሻርሙጣ፣ ሰብ ኣታ ወዲ እኮ ኣይትጻረፍኒ፣ ንዓይ ፍጫ ከይጠውየኪ በዚ ገይረ ከይተጻረፍኪ ተዛረቢ። ኣነ እብለካ ኣለኹ፣ በተን ጸጉርኻ ሒዘ ናብታ መንደቕ ኣጋጭየ፣ ኣብኡ ከየኸርበኪ። ኣይትጽረፈኒ፣ ድላይካ ተዛረብ፣ ኣይትጽረፍኒ። በተን ጸጉርኺ፣ በተን ሕብሪ ለኺኽየን ዘለኺ ጸጉርኺ ጨቢጠ ምስታ ዘለኽያ መንደቕ ኣጋጭየ ከየኸርበኪ። ንዓይ ኣይትብልኒ። ተዛረቢ፣ ብዘይ ጸርፊ ተዛረቢ። ብዘይ ጸርፊ ተዛረቢ። ኣታ ስማዕ። ተዛረቢ ብዘይ ጸርፊ። ስማዕ፣ ንስኻ ኦኬ። ተረዳእካ፣ ህይወት ዝበሃል የብልካ፣ ጓሓፍ ኢኻ። ተረዲእካ? እታ ድርባይ ጓሓፍ ብዘይ ጸርፊ ተዛረቢ፣ ኣንቲ ጭዋ ክነግረኪ፣ ብሒቕ፣ ዒባ፣ ረሳሕ፣ ወሲ። በዛ ኪድ፣ ጋዕጋዕ፣ ድኹም። ከማኻ ድኹም፣ ከማኻ ረሳሕ፣ ከማኻ ጋዕጋዕ የለን፣ በቃ ኣይተራእየን። ሓሳብ የብልካ፣ ገለ የብልካ፣ ኩሉ ኣውራጃ በጺሕካ፣ ኣብ ሃይማኖት ኣቲኻ፣ ገለ ጌርካ፣ ነብስኻን ሓንጎልካን ክረዳእካ፣ ኩሉ ተበላሊዑ ንስኻ። ቅሳነት የብልካን ኣብ ህይወትካ። ቅሳነት ዘለዎ ሰብ ፍሉጥ እዩ። ተረዲእካ? ኣብ ክልተ ኣብቲ ኣብትን እዩ። መትከሉ ንጹር ተኾይኑ፣ ዕላምኡ ፍሉጥ ተኾይኑ፣ ወላ ሓንቲ ሃተፍተፍ ኣይብል። ንስኻ ግን በቃ ኣብ ኩሉ ኢድካ ተእቱ፣ ኣፍካ ገለ መለ ኣብ ኩሉ ወዮ ኮይኑ። መን ክኣምነካ ሕጂ? በዓል ንስኻ ትእመና። እዚ ጸገም ናትና። ንሕና ደቂ ህዝባዊ ግንባር ክረዳእካ፣ እዞም ህግደፍ ትብሎም፣ እዚኦም ጀጋኑ በቃ ኣብ መትከሎም ረጊጾም ጸኒዖም ክረዳእካ፣ ከምዚኣ ኢሎም ዝኸዱ። ከምዚኣ ኢሎም ተሰሪዖም፣ ተሰሪዖም።